تخونو زخبركم تغتاتلتي حداس مدب أغالبو إنه أهادو تبل نلومي أبتنتاني أهجراو زينا أتوكيرا ترالي الله بريطانيا كبحبرة أوروبا نموصا نتجاوبرو زلا مسرح زملكات تحستو كقربيو نمكتتالكم بخبر نعدم خبركم تعزبتنا قصيلنا ناب تنتاني زينا وصائي كنحلفينا ابزي ارستزي نتكرلو غداي نبركزيت ويكا نموصا بريطانيا كاب اوروبا او حبرت زملكت خوني نزار استزي كتنتنلنا ابزي اب استديونا عديمنا يم زلنا اغايش كلهم ابالات مينستري غدايات وصائيم حبن تخله كاب چنفر مصنعتي نايت مينستري زميكيل جبر كريستوس چنفر اوروبان امريكاتاتني كم اون مذكر هابته كاب چنفر ماكلاي مبراقن افريقان زسرحيم ابتي احدو حراي زخبركم عدمات غايش انقع بدحان مصاخم بقطه نابتي اداينا يزلنا حطوتات كناتينا ازي بريكزيت زبل قال دارغا حدش قال سلازخونه انتي مالتيو بريكزيت باخي حابن بريكزيت مالت كجمر كلوتي زمتتات ويكا كامبين مقبار كجمر كله قبل 2015 كنا بجيزه مريحنت ديفيد كاميرون عباي بريطانيا كاب اوروبا حبرت نموصا استبقسه وطني ابور حسنه دما ريفرندم تخيدلو بقحافشو تا بريكسيت تبخال اوروبا كاب اوروبا حبرت عباي بريطانيا نختوص تكايدو زلا زمتتات ويكا ام تختلو زلا مسرح مالتي حريتا بريكزيت انت انجليش يا ولا انت كم قال ايوه اتا بريكزيت انت مسلكا بعفشا خمسي بريطانيا عاد انجليزي كابتي حبرت اوروبا سان بالجها تقليل كموصا مالتي اتو كل زنبرا ركبات مس اوروبا وحبرت يدفع مالتي كنزدليا ناو تحيزا كاوروبا وحبرت موصا مالتي سلازم موصا بريطانيا كاوروبا وحبرت مالتي سلازم تا بي ار بريتش كتكون تخيليا اتا اكزيت دما اكزيت موصا كتكون تخيليا مالتي انا كلتي ان وحدت قال اكزيت مالتي بي ار تدمر اكزيت نزار كلنا ناي بريطانيا تراي كونن اتي وقعو متصوع شما يونايتد كينغدوم اوف جريت بريتن اند نورذرن ايرلاند حبرات منغستات عباي بريطانيا سمين ايرلاند حجي بريطانيا نقول كلنا سد مزحت اون حنت هاجر يدو مسلوكن بريطانيا هاجر ناي هاجراتي اب تحت ادم حدا حجي الله ويلس تبحال الله سكوتلاند سمين ايرلاند سلازم بريطانيا ترايدي كونن بملئن مالتي سكوتلاند لا ويلس سمين ايرلاند حنت رابعتي انجلاند مالتي انجلاند حجي تارسا كتما لندن تبحال زلاتن زبزح حزب بريطانيا حاز نبرلا مالتي موست بوبلس بخانت ببزح حزب قداميت دخانت مالتي تاز حيلت هاجر نايتي زبزح مالتي سلازم عها انجلاند تتغلل حجي بريطانيا كاب اوروبا او حبرت توصادو اي توصا زبل استفالاليه كتعاتالو بفلاي اب يوكي وي اب بريطانيا دحان كنبلو نخيل انتي مالتي وي سلمنتي بريطانيا كاب اوروبا او حبرت كتوص تدل زلا تايتي زلوا ربحاتات موصا ابي بريطانيا في 1973 دا ابالنا حبرت كوينا ابالنا حبرت كتكون كلا كابت عندي نساخ ترخبو الى دليت طلبات نير معناتي هنيات حبرت ناتو عندتات وي كاتناتو كلارات انت ازبل اربعه عندتات الو تم عندتات انت حنت حاجر ابل اوروبا حبرت الحرا هنا قدامك ترخبو تخيل انتي ناصا فري موفمنت اوف بيبل وي كان ناصا منقساس نادق سبات الو ناصا منقساس ناي نبرت الو تخيل ناصا منقساس ناي كابيتال الو سالساي كان ناصا منقساس ناي اغلغلوت وي كان ناصا منقساس ناي سيرفيس الو إذن أربعة نجار زين كتركب لي عتي عبشن على سبعة ثلاثة بخومها كتكيس أنها أبالنا تحبرت كونا أبد كتشعين شو من تنتي كتباوي قلولا وناي أوروبا مسخها عباي بريطانيا مالتي بعبي من قد تسخيلا سلذ خابز تبقي سخها إذن بريكزيت ويكازي موسى أنا عباي بريطانيا عبد كل تشحن عبد إسران 3 سنة تشحن 10 شدشن نزل طلب كلا أنت عند علامة مالتي 3 نجارات الله عبزيا تقدمي كوسا زجددا مغنيات أنتي ودا شدتني تاتي ጉዳይ ስደተኛታት በገመይ ሃሲዋ እንደሕር አይልና አባይ ብርጣና እቶም ትሕዝበለ ለበል ዘለዎም ወይ ከዓ lower skill ዘለዎም ሰባት ብዙሕ ናይ ትምህርቲ ዝበለ ትምህርቲ ዘይብሎም ብዙሕ ናይ ስራሕ ዕድል ረኺቦም አባይ ብርጣና ጽንሕ ማለት እዮም ደቂ ብርጣና
إذن أي أوروبا وحبرات ناس عم كساعة سيدتنياتات مسافة كده جنتاي موسي زوم تحزب على سرح زنبرم بوتهم هاي السكيلت ويكال العزف هنا فلت الزلوم نايكال هاجرات أوروبا اليوم بعد إنجليز مسؤولنا تم إنجليزيين صراحة حرقوهم كيلو مالتي اليوم صراحة حرقوهم سلسلة قالوا تهزبي زمزام مهمسيو تحادي مالتي إتخال أي أوز مسألة سوبرني تويك أقول دايل الأولنتي عند إنجليز الأولنات نايد فرالو بحالتي كم تنفلتون أي إنجليز ديجنيتي كاب قدم جمير كانت ناي عبلالنا تحيل عليهم سلسلة أبز حبرات مساعتوها تقدم عايز مسألة بأوروبا وحبرات زجبر سقطات عند إنجليز مهنيات سقطات على سقطات نتايو كم أبنات كوتا ناي سدتنياتات سلسة ميت سدتنياتات ويكا سلسة سدتنياتات تقبلوا نتاي جبر مالتي تحبرات سقط جبروا لي نعباي بريطانيا مالتي إذا حد تقبلوا كله أوش تعد كأني كله ناي تنقلوا تجيجات ناي أوروبا مالتي ناي سرع دل كنجاب عباي بريطانيا خير يخبرلهم كم زخون له بحبشة أبتي ناي لو نت ناي عبد إنجليز تالك أخذت جميل مالتي أوروبا وحيرت أكلنكم حجز يتقبلوا الإنجليزيين كم سبعة تزنبرم دقني تزنبرم كبرتات يتنكفالو بهالتهم الثالثة هو صوم زخ على مهنيات كجوداي مخفال أباناتي نا أوروبا وحبرت ندهر أخون كحنت هاجر تخوفله باجت على نبعلو إذا باجت زي دحري فرنسان دحري جرمن فرنسان عباي بريطانيا كباب إسرائيل حمشان نايتي حبرت كانت تجبرها إذا باجت زون عباي بريطانيا بخبيت كم ساعة بريطانيا وين تقول سمعتي سلازي أمو ودعتها توهاليلو كذا عبد إحنا سلسلة سنة 2010 ريفرندم كجبر كله نحن دارينا أبتي وان أوروبا وحبرت يكون ولا عالم يكون ولا عد إنجليزون ولا تبايتنا عد إنجليز بريطانيا أوروبا وحبرت كتوزع زي الجمة وكات بتهينو برام هند بيته هينوام الريفرندم مستخيره ده حمسان كلتن مئتاوي دقة فرقيبو بريطانيا أوروبا وحبرت كتوزع تربع شومة مئتاوي كا نيد ميسو ولا أبزن ده دارينا يكون فراجاي ليستمع عليه صنع أيقونان كمان ده هذا كاني ثم ماجوريتي أبز خدمة أزخاء على هاجرات منهم ويلسون إنجلندسون نتي نموسع مثل مالتي إذا سمينا أيرلندن عند اسكتلند كا ده دارينا درجة 8-9 نتي موسع أوروبا وحبرت بريطانيا أوروبا وحبرت وسع يرجفون ده دارينا حجة إذا كا ولا أتي دمسنا موسع أوروبا وحبرت أي نفران سلازي إذا كل زي توهاليلو أموداتك كم تزرعنا بريطانيا أوروبا وحبرت كتوزع بتستقبل ريفرندم وكادم تهزم مالتي تجديدو أوش أنت هذا إليه جن ولا أوش تي ولا عقبة وسلك نقوله ولا تي ليبر بارت نقوله أوش أم بزحات مس أوروبا وحبرت كسؤال حزب اللي سبعة الله بجكات حزبي ولا أبتي بارلمان أبتي بايتنا عند إنجليز أنت هذا إليه بزحات مس أوروبا وحبرت كسؤال حزب اللي حيل تعتله سلازي بخمس مهنياتها عند إنجليز كابتي حبرت كتوزع خيله حراي زمكيل مذكر نباخي كحلف إيه كم زي خطوات صنحة زمكيل كم زي عينت أجمعت اندحر الله خوينا أبي أوروبا أو حبرت مقصال بتحد مداي دما بريطانيا أبي أوروبا أو حبرت كتصنح كتكئل الله زبل موجود دما الله عملت أب رفرندم كم تخطاتلنا يو تهزبي زود مصر 50 حدم ب4 شعتن كبابي يو تي دمص مصي ወይ ከዓ ትውጽኢት መጽ እዚ እንታይ እዩ ዘርየና ፍርቂ ምዃኑ ስለዚህ ከምዚ ዓይነት ጸገማት እንድሕር ኣለዋ ኮይኑ ስለምንታይ ኣብ ብሪጣንያ ኣብ ኤውሮጳዊ ሕብረት ክትጸንሕ ዝደልይዋ ዘለዉ እቶም ካልኦት ወገናት እቲ ረብሓናታ ማለት እዩ እቲ ድምፂ ሕጂ ፍርቂ ዳርጋ 49 ብ51 ዳርጋ ናብ ፍርቂ እንዲ ዝኸውን ደሎ ግን እቲ ናቶም ኣብኡ ትጸንሕ እንተዳ ኮይናስ እቲ ዘለዋ ረብሓታት ይኹን ንዑ ጠሚቶም እዮም ካብቲ ኤውሮጳዊ ሕብረት ክትወፅእ የብላን ዝብሉ ዘለዉ ማለት እዩ ከምዚ ዘሚካኤል ክብሎ ዝጸንሐ ዋላ ኣብቲ ኣባል ናይ ፓርላማ ይኹኑ ኣብቲ ሃውስ ኦፍ ኮመንስ ዝበሃሉ ዋላቶም ኣባላት ኣብኡ ማዓት ምምቕቓል እዩ ዘለዎ ግን ኣብ ዝኾነ ዓይነት ናይ ድምፂ ወይ ከዓ ካምፔይን እንተደኣ ተኻይዱ እቲ ዝበዝሕ ድምፂ እንዲኻ ቆፂርካ ትወስድ ስለዚ በቲ 51 ሚእታዊት እዩ ዝኸይድ ዘሎ ሕጂ ግን ድሕሪ እቲ ብሬግዚት ድሕሪ ሰነ 2016 እንተደኣ ርኢናዮ ዳርጋ ድበዝሕ ህዝቢ ብሪጣንያ ናብ ምንታይ ገፁ ይኸይድ ኣሎ ናብ ምድንጋር ገፁ እዩ ዝኸይድ ዘሎ ምክንያቱ እቲ ብሬግዚት ልዕሊ እቲ ዝተባህልዎ ሰነ መጋቢት 29 2019 ክትወፅእ ዝግባኣ ማለት እዩ ድሕሪ እዚ ምምጣጡ ተሬሳ ሜይ እንኳላይ ነቲ ብሬግዚት ዝበሃል መደብ ከተዓውቶ ስለዘይከኣለት እቲ ህዝቢ ሕጂ ናብ ምንታይ ይኸይድ ኣሎ እቲ ብሬግዚት ክዕወት ስለዘይክእል ወይ ከዓ እቲ ብሬግዚት ዝበሃል ንህዝቢ ንዕኦም ማለት እዩ ነቶም ህዝቢ ዓዲ እንግሊዝን ነቲ ሃገር ንባዕላ ንዓዲ እንግሊዝን እውን ሓደ ዕንወት ወይ ከዓ ሓደ ዘይረብሓ ከምፃሎም ምዃኑ ስለዝፈለጡ
ትናቶም ሓሳባትካ እንዳተማቐለ ይኸይድ ኣሎ ማለት እዩ ስለዚ እሶም ነቲ ኣብ ኤውሮጳዊ ሕብረት ተደኣ ዝፀንሑ ኮይኖም ማዓት ረብሓታት ኣለዎም ንኣብነት ነፃ ምንቅስቓስ ናይ ሰባት ኣሎ ናይ ኣቑሑት ከዓ ኣሎ ማለት እዩ ስለዚ ነፃ ምንቅስቓስ ናይ ሰባት እንተደኣ ሃልዩ ወይ ከዓ ነፃ ምንቅስቓስ ናይ ኣቑሑት እንተደኣ ሃልዩ ዋላ ሓንቲ ሕፅረት ናይ መግቢ ኣየጋጥሞምኒ ሰባት ከዓ ካብ ሓንቲ ሃገር ናብ ካልእ ሃገር ከም ድሌቶም ክንቀሳቀሱ እዮም ከምዚ ኣብ ሓደ ዶብ ኮይኑ ከምዚ ቼክ ፖይንትስ ወይ ከዓ ከምዚ ኬላ ንብሎ ምእታው كأت خلوا نبرة طبعا تهاجر مقص أرزله كم إلى نفط أوروبا وحبرت كاب حدا هاجر ناب كلا هاجر يخير بقومة أن كأني زخانة ولا نايمد هانيت نبع له نايمك بالله كاب حنت هاجر ناب كلا هاجر نعم نتحجنا ببريطانيا خاطر لا آخر ليس قيلوا داتو كاب أوروبا وحبرت تدعوت يعجن كسبنا وأزبط صح بفلايت يوم فريش فودس دبهالو نوح واني خواص نايكم عينة حتراتون كجات ما مخالي بجكازي كاب بريطانيا وين كوينم جك بريطانيا أبكال عادتنا أوروبا وحبرت كوينم تمرتهم زكاتاتو لستفلالي عينت مصنعت زكايدو لو سلازي اتناتهم مصنعت انت راخ كايدو خوينم ابال اوروبا وحبرت سلاز خونت بريطانيا نايتهم سبات وي نايتهم بريطانيا وين كفليت تي اوروبا وحبرت يزدقوم لهم انت راخيدو ግን اتعدل نبعلو كاب بريطانيا وصيم ابقال ان اوروبا وحبرت كسرحو وي كمهار وي كازخونه مصنعت كايد ترا خوينم كغودليو بؤمتن مالتيو مخنياتو بريطانيا كاو سلاز وصت تنا اوروبا وحبرت تحقتات كأني نع قرب كبد بالك خوني مالتي سلاز إذا خميستات سلازلو السمكات هزب خان نعود يدلي زلو مالتي هو حراي حانتي انتي تعيس على مذكر كابتي زلو ربحاتات ناتا من قصاص سباتن نبرتن وي نقدن يلالا قال انت يالا توسخ وتلي كابتي تروح بزقبع ربحاتات وي تروح بزلا ربحاتات مالتي انت توسخ ربحاتات على مسلك كلهم زي مذكر تبلص الحد ده توسخ ربحاتات قنت يالو تقندي لندن انجلاند مالتي هيد كورتر ناي ويكا ماكل بصحفتات ناي كلن وكيل استفالاله كامبانتات نبلن كوبانياتات عاد انجليزي زلو تزبزح مالتي سلازي ازون عاد انجليزي سوتكوسرا نرا خفت حبره توصيا كم تبلص الحد مذكر از كله ابتي عاد زلو ناي سرح ناي شغلات الولنت فطير ناي شغلات الولنت كفتحوا الى زلو عبيت تكالات عبيت بصحفتات كال تزعبي ነገር ከም ዝበል هكا ብዙሓት እንግሊዛውያን ኣብ ካልኦት ሃገራትና ኤውሮጳ ሰርሕ ኣለዉ እዚኦም ውን ንባዕሎም ፅባሕ ንጎ ክምለሱ እዮም ስለዚ ኣብቲ ዓዲ ሽዕለት ኣልቦነት ከጋጥም ከም ዝኽእል ዝፈልጡ ሰባት ኣለዉ ካልእ ተወሳኺ እንታይ ኣሎ ንሕራ ብሪጣንያ ካብቲ ሕብረት ወፂኣ ሓደ ማእከል ብምሉእ ሃገራት ኤውሮጳ ክጠርንፍ ዝኽእል ሰንተርስ ኣሎ ንኣብነት ማእከል ናይ ሕርሻ ናይ ሓባር ኣለዎን ማእከል ናይ ቴክኖሎጂ ኣለዎን ማእከል ናይ ምርምር ኣለዎን እዚ ኩሉ ነገራት እዚ ውን እቲ ሃገር ክትኮስራ እያ توسع كال انت الله ولا اوش من عاد انجليز ابتيني تناتهم مالتي ابتي حدنا تناتهم فوتنهم نغرات تمصخم زغلو بريدكت زغبرلو اذا انت الى ابنت سميناو ايرلاند እንደحدارينا ولا ابتي ምናልባት ጽንሕና ንመጽን ሆውን ኣብታ ጉድ ፍራይዴይ ትባሃል ናሽን ሰዓተሚትን 98 ዝተገብረ ስምምዕ ምስ ሪፐብሊክ አየርላንድ ኣውዝ ገበርዎ ስምምዕ ኣሎ ነቲ ኣብ መንጎን ከይዝ ጽንሐ ኣብ ማእከል ናይ ሰሜናዊ ናይ ሰሜን አየርላንድን ምስ ሪፐብሊክ አየርላንድ ዝነበረ ግጭታት ንምፍታሕ ዝተገብረት እዛ ጉድ ፍራይዴይ እዚኣ ባዕላ ሓደ ዓቢ ኢምፕሊኬሽን ኣለዋ ወይ ከዓ ምልክት ኣለዋ ንህርዳ ብሪጣንያ ካብ ኤውሮጳዊ ሕብረት ወፂኣ ንባዕላ ኖርዘርን አየርላንድ ኣብ ሓደጋ ኣቶ ትኽእል እያ ምክንያቱ ንሳ በቲ ናይቲ ሕብረት ተቐይዳ ክትከይዳ በቲ ናይ ድሌታት ናይ እንግሊዝ ተቐይዳ ከምዘይ ትኽእል እንግሊዛውያን ይፈልጡ እዮም እንታይ ማለት እየ ሰሜናዊ አየርላንድ ዋላ እውን ኣብቲ ሬፈረንደም ዝተገብረ እንድሕር ዳርኛ ብምሉእ ምስ ኤውሮጳዊ ሕብረት ክትፀኒሓ ትድግም ማለት እዩ ስለዚ ምናልባት እንድሕር ብሪጣንያ ወፂኣ ሰሜን አየርላንድ ከም ሃገር ተነፂላ ናይ ምኻድ ካልእ ጠለባትን እውን ነታ ዓዲ ካልእ ዕግርግርን ክመፃ ከም ዝኽእል ወይ ካልእ ሶሻል ክራይስ ወይ ከዓ ሲቪል አንሬስት ክመፅእ ከም ዝኽእል ወይ ከዓ ህዝባዊ ንዓቢ ገለ ፕሪዲክት ዝገብሩ እንግሊዛውያን ኣለዉ ስለዚ እዚ ረብሓታት እዚ ክትንከፋ ስለዘይደሊያ እቶም ገለ ክፋል ናይ ዓዲ እንግሊዝ ካብ ኤውሮጳዊ ሕብረት ክውፅእ ዘይደልዩ بعابي وتي على تاوت نايزي بريكسيت انتحر بتكبر توعيلو مالتي كسب بتي ارتيكل 5 ناي وعل ليزبن زبخال كسب اكتوبر 2019 تي قدب جيزي زلو نخوسن مالتي ابو خيبت احنا خلنا كن دحري ريفرندم كادا تي بات ايرا باوند بمنصر عدغنت ناي ايرو كداخم يزرق زلو زون عقابታት ኣፍቶም ድምጾም ዝሃቡ ክንርኢ ንኽእል ብኻልእ መንጽር ንምድኻም ኤውሮጳዊ ሕብረትን ሓደ ርእሱ ዝኽእል ጽልዋ ክህልዎ ይኽእል እዩ ምክንያቱ ዓባይ ብሪጣንያ ማዕረትን ሃይላንድ ዝበሃላ ሃገራት ትሳኽ ክትከተሎ ፀንሐት ፖሊሲታት ብሶፍት ፓወር ይኹን ዋላፍቲ ናይ ሃርድ ፓወር ርኡይ ዝኾነ ምትእታዋት ክትገብር እያ ፀኒሓ ብዝተፈላለዩ ጉዳያት
ተመሳሳሊ መርገጽ ናይ ኣሜሪካ እንዳወሰደት ማለት እዩ ከቕለልና እውን ዓባይ ብሪጣንያ እንድሕር ወፅያ ክሳብ 480 ሚልዮን ዝበፅሕ ህዝቢ ናይ ኤውሮጳ ሕብረት ዘለዎ ማርኬት ይኽፍጠር ኣብዞም ተረበሕቲ ኮይነን ክወፃ ዝኽእላ ምንታዓንቲ ወይ ተቆስኮ ጀርመንን ፈረንሳውን ከም ላዕለዋይ ኢድ ሒዘን ክወፃ ይኽእላ እየን ስለዚ በዚ እውን ክንሪኦ ንኽእል ማለት እዩ ሕራይ ፅቡቅ ኣዚና ፅቡቅ ዝኾነ ትንታነ ኢኹም ትህቡና ዘለኹም ሕራይ ቀዳሚት ሚኒስተር ተሬዛ ሜይ ነዚ ናይ ብሬግዚት ጉዳይ ኣብ ስልጣን ምስ መፀት ክደፍኣሉ ፀኒሓ ይኹን እምበር ካብ ስልጣና ወሪዳ ግዜ ኣገልግሎታ ከየብቅዐት እንታይ ይኸውን እቲ ምክንያት ትሒዛቶ ዝነበረት ኣርእስቲ ወይ ከዓ እቲ ሒዛቶ ዝነበረት ፍልስፍና ወይ መምርሒ እንታይ እዩ ስለምንታይ ኣኸ ካብቲ ሕብረት ክትወፅእ ተደሪኻ ማለት ካብ ዩኬ ወይ ካብ ቀዳማይ ሚኒስተርነት ትወፅእ ተደሪኻ ናብኻ መዘክር ሓደ ካብቶም ምክንያታት ናይ ቀዳማይት ሚኒስተር ተሬሳ ሜይ ከውርዳ ዝኸኣለ እቲ ባክስቶፕ ዝበሃል ወይ ከዓኒ ኣብ ናይ ሰሜን ኣየርላንድ እዩ ከምቲ ዝበልናዮ ሕጂ ብሪጣንያ ጥራይ ደይኮነ እታ ሰሜን ኣየርላንድ ክፋል ናይ ዓባይ ብሪጣንያ ወይ ከዓ ብዓባይ ብሪጣንያ ትምራሕ ሃገር ማለት እዩ ስለዚ ቁሩብ መለስ ኢልና ነቲ ታሪክ ምርኣይ ከድልየና እዩ ሰሜን ኣየርላንድ ምስ መን እያ ትዳወብ ምስ ሪፐብሊክ ኦፍ ኣየርላንድ ትበሃል ስለዚ ኣብኡ ንብዙሕ ዓመታት እንዳርጋ ንልዕሊ 30 ዓመታት ዝኸደ ምፍሕፋሕ ፀኒሕዎም እዩ ማለት እዩ ስለዚ እንተ ደኣ ሰሜን ኣየርላንድ ካብታ ሪፐብሊክ ኦፍ ኣየርላንድ ተፈልያ ንበይና ምስ ዓባይ ብሪጣንያ ክትመሓደር ምስ ጀመረት እቲ ህዝቢ ክልተ ዓይነት መርገፂ እዩ ዘለዎ ሓደ እቶም ካቶሊክ ናይቲ ዓዲ እቶም ካቶሊክ ኣየርላንዳውያን እንታይ እዮም ዝደልዩ ሰሜን ኣየርላንድ ምስታ ሪፐብሊክ ኦፍ ኣየርላንድ ትበሃል ብሓባር ክትሓብር ማለት እዩ ከምዚ ዩኒየኒስት ዓይነት ማለት እዮም እቲኦም ፕሮቴስታንት ወይ ከዓ ከኒሻ ኣየርላንዳውያን ከዓ እንታይ እዮም ዝደልዩ ሰሜን ኣየርላንድ ንበይና ተነፂላ ምስ ዓባይ ብሪጣንያ ክትፅጋዕ እዮም ዝደልዩ ማለት እዩ ስለዚ እዚ ከምዚ ዓይነት ምፍሕፋሓት ንልዕሊ 30 ዓመት ሂወት ብዙሓት ልዕሊ 3000 ምስ ወሰደ ሓደ ናይ ብሪጣንያ ሴኪሪቲ ፎርስስ ናይ ፀጥታ ሓይልታት እንዳገበርካ ክሳብ ሕጂ ክኸይድ ፀኒሑ ዳሕራይ ኣብ መወዳእትኡ ግን እንታይ ገይሮም ኤውሮጳዊ ሕብረት ሓደ ኦፐን ዝኾነ ቦርደር ወይ ከዓ ክፉት ቦርደር ወላ ሓንቲ ክትኣቱን ክትወፅእን ነፃ ምንቅስቃስ ኣብ መንጎ ሰሜን ኣየርላንድን እታ ሪፐብሊክ ኣየርላንድን ምስ ተፈጥረ እቲ ሰላም በብቅሩብ ናብቲ ህዝቢ ክምለስ ጀሚሩ ማለት እዩ ምክንያቱ ካብ ሰሜን ኣየርላንድ ናብ ሪፐብሊክ ኦፍ ኣየርላንድ ከም ድሌትካ ትኸይድ ወላ ሓንቲ ዓይነት ዝኾነ ዓይነት ቼክ ፖይንትስ የብልካን ስለዚ እቲ ሰላም ብኡ ገይሩ ቀስ እንዳበለ ናብዚ ሕጂ ዘለዎ ደረጃ ደሓን ኮይኑ ማለት እዩ ሕጂ ግን እንተ ደኣ ብሪጣንያ ካብ ኤውሮጳዊ ሕብረት ክትወፅእ በዚ ብሬክሲት ዝበሃል ዘሎ ኮይኑ ናይ ሰሜን ኣየርላንድ ጉዳይ እቲ ዝዓበየ እዩ ሕጂ ነቶም ኣባላት ፓርላማ ወይ ከዓ ሃውስ ኦፍ ኮመንስ ዝበሃሉ ሓደ ማሕነቆ ዝኾኖም ከዓኒ እዚ ናይ ሰሜን ኣየርላንድ ጉዳይ ማለት እዩ ስለዚ ተሬሳ ሜይ ነዚ ናይ ሰሜን ኣየርላንድ ጉዳይ ምስ መፀ ብምንታይ ክትፈትሖ ፈቲና ሓደ ባክስቶፕ ዝበሃል መደብ ኣተኣታትያ ማለት እዩ እቲ ባክስቶፕ ዝበሃል ወይ ከዓ እቲ ሓደ ስምምዕ ምስቲ ኤውሮጳዊ ሕብረት ዝተሰማምዐቱ ሕጂ እንታይ ድብል ዋላ ኮ ብሪጣንያ ካብ ኤውሮጳዊ ሕብረት እንተወፀት ሰሜን ኣየርላንድ ግን ልክዕ ምስቲ ናይ ኤውሮጳዊ ሕብረት ሕግታት ከም ኢላስ ክትከይድ ማለት እዩ እዚ ሕጂ ከመይ ማለት እዩ ሓደ ኦፐን ቦርደር ማለት እዩ ኣብ ብሪጣንያ ወላ ሓንቲ ትናታ ቦርደር ክዕፆ እዩ ማለት እዩ ትናታ ዶብ ናይ ሰሜን ኣየርላንድ ግን ከምቲ ዝነበሮ ከም ኣባል ኤውሮጳዊ ሕብረት ኮይና ምስቲ ናቱ ሕግታት ክትሰማምዐ ምስ ናይ ኤውሮጳዊ ሕብረት ምስ ናይ ሪፐብሊክ ኦፍ ኣየርላንድ ከዓኒ እቲ ናታ ዶብ ከዓ ክኽፈት እዩ ማለት እዩ ስለዚ እዚ ዋላ ንሕና እንተ ደኣ ርኢናዮ ዘይከውን ነገር እዩ ምክንያቱ ሰሜን ኣየርላንድ እንተ ደኣ ኣባል ወይ ከዓኒ ክፋል ናይ ብሪጣንያ ኮይና እቲ ናታ ዶብ ከዓኒ ናይ ብሪጣንያ ዶብ ማለት እዩ ስለዚ ኣብዚ እቲ ባክስቶፕ ዘውፀቶ መደብ ክሰማምዑ ኣይከኣሉን ማለት እዩ ካልእ ከም ክሪቲሳይዝ ዝገበሮ ማለት እዩ እቶም ኣባል ፓርላማ ወይ ከዓ ዘጠራጠሮም ከዓ እንታይ ነይሩ ክልተ ምክንያታት ማለት እዩ እቲ ሓደ እንተ ደኣ ሰሜን ኣየርላንድ ምስ ናይ ኤውሮጳዊ ሕብረት ድሕሪ ብሬግዚት ወይ ከዓ ብሪጣንያ ካብ ኤውሮጳዊ ሕብረት ምውፃእ እንተ ደኣ ምስ ናቶም ምስ ናይ ኤውሮጳዊ ሕብረት ሕጊ ቀፂላ ሰሜን ኣየርላንድ ኣባል ኤውሮጳዊ ሕብረት ትኸውን ኣላ ማለት እዩ ካብ ኤውሮጳዊ ሕብረት ኣይወፀትን ማለት እዩ እቲ ብሬግዚት ንሰሜን ኣየርላንድ ኣይሰርሕኒ ማለት እዩ እቲ ካልኣይ ሕጊ እንኮላይ እንተ ደኣ ሰሜን ኣየርላንድ ምስ ናይ ኤውሮጳዊ ሕብረት ሕጊ ፀኒሓ በቲ ስምምዕ ተሬሳ ሜይ ደምፀቶ ማለት እዩ እቲ ብሬግዚት ዝበሃል ፕላን የለን ማለት እዩ ወይ ከዓኒ ዓባይ ብሪጣንያ እታ ሰሜን ኣየርላንድ ናታ ክፋል ስለ ዝኾነት ካብ ኤውሮጳዊ ሕብረት ንክትወፅእ ወይ ከዓ ምስ ናይ ኤውሮጳዊ ሕብረት ሕጊ ከይተኸተለት ክትወፅእ ኣይትኽእልን እያ ዓባይ ብሪጣንያስ ናታ ናይ ገዛእ ርእሳ ውሳነስ ብዛዕባ ሰሜን ኣየርላንድ ክትገብር ኣይትኽእልን እያ ስለዚ ኣቢላቢላስ ናብቲ ናይ ኤውሮጳዊ ሕብረት ሕጊ ወይ ከዓ ምስ ናይ ኤውሮጳዊ ሕብረት ስምምዕ ክትሰማምዐ ማለት እዩ ስለዚ እዚ ሓደ ካብቲ ማሕነቆ ንተሬሳ ሜይ ዝኾና ማለት እዩ ስለዚ ሰለስተ ግዜ ኣብ ባይቶ ኣቕሪባቶ ሰለስተ ግዜ ከዓ ኣባል ፓርላማ
ፍሪሶ ማለት እዩ ስለዚ ብፍላይ ኣብቲ መበል ሳልሳይ እዋን ማለት እዩ ኣባል ፓርላማ ብ432 ብ286 ድምፂ እዩ ተቃዊማ ማለት እዩ እዚ ሕጂ እቲ ድምፂ እቲ ዘስዓራሲ ብጣዕሚ ኣብቲ ታሪክ ናይ ዓዲ እንግሊዝ ተራኢደ ይፈልጥ ማለት እዩ ሕራይ ዘምክኤል ምናልባት እንታይ ኣሎ ካብ ስልጣና ወሪዳ ሓደ ክትወርድ ነይርዋ ድዩ ካልኣይ ነገር ስለምንታይ ወሪዳ ማለት ሲ ብረግዚት ሲ ሓደ ዕማም ናይቲ ቀዳማይ ሚኒስተር እዩ ካልእ ስራሓት እውን ክህልዋ ይኽእል ስለዚ ምውራዳ ሲ ንትሕትና ኢላ ድያ ወይ ነታ ሃገር ሓሲባ ድያ ወይ ሲ ንዓኣ ብውልቂ ዝረኣየቶ ጉዳይ ስለ ዘለዋ ድዩ እንታይ መስለካ ዘምክኤል ተመስለካ ኣብቲ መጀመርያ እቲ ንድሕሪት ምልስ ኢልና ንሕዳር ኢና ናይ ቴሬዛማይ ኣብቲ መጀመርያ እቲ ሬፈረንደም እንዳተኻየደ ከሎ ካብቶም ቀንዲ ደጋፊት ወይ ከዓ ጎስጓሲት ብሪጣንያ ካብ ኤውሮጳዊ ሕብረት ከይትወፅእ ትሰርሕ ዝነበረ ሰብ ድሒሩ ዴቪድ ካሜሮን ካብ ስልጣን ምስ ወፀ ግን ኣነ ነዚ ተልእኮ እዚ ከብፅሖ ይክእልኒ ሓደ ነዚ ተልእኮ እዚ ከብፅሕ ዝኽእል ሰብ ክትመርፁ ኣለኩም ኢሉ ካብቲ ፓርላማ ካብቲ ባይቶ ወሪድ ማለት እዩ ቴሬዛማይ ከዓ መፅያ ቴሬዛማይ ከዓ ነዚ ዕማም እዚ ብግቡእ ሒዛቶ እቲ ናታ ቀንዲ መርገፂ እንታይ ኩሉ ግዜ ብሪጣንያ ብስምምዕ ጥራይ ካብ ኤውሮጳዊ ብዲል ወይ ከዓ ብስምምዕ ጥራይ ካብ ሕብረት ኤውሮጳ ክትወፅእ ዝኽእል መርገፂ ሒዛ እያ ተበጊሳ ክሰርሓሉ ከዓ ፀኒሓ ኮይኑ ግን እቲ ቀንዲ ዘፍሸላ ወይ ከዓ እቲ ቀንዲ ዕንቅፋ ዝኸኣለ ቴሬዛማይ እንታይ እዩ ኣብቲ ባይቶ ንባዕሉ እውን ኣብቲ ዓቀባዊ ሰልፊ ናታ ተቐባልነት ዝበሃል ክትረክብ ኣይከኣለትን ኣብ ውሽጢ እቲ ዓቀባዊ ሰልፊ ተደጋፊ ናታ ማለት እዩ ኣብ ውሽጢ እንድሕር ዳሪእና 61 ሚእታዊት ኣብ ኩሉ ዝግበር ዝነበረ ገሊኡ 58 ኣብቲ ቀዳማይ 61 ኣብ ዝኸላኣይ ከዓ 58 ንባዕሎም እቶም ሌበር ፓርቲ ከዓ ቶታል ኣይድግፍዋን እዮም ስለዚ ኣብ መወዳእታ ቴሬዛማይ እንታይ ኣርያታ ስልጣና ኮፍ ኢላ እንከላ ኣብ ኢዳ እንዳመኸኸት ኣርያታ ምክንያቱ እቲ ኩሉ ተልእኮ ክትገብሮ ዝሓሰበት ሕልምታታ ኣብ ስልጣን እንከላ ክበርዕን ስለ ዝረኣየቶ ኣብ መወዳእታ እሳ ዝመረፀቶ ምርጫ እንታይ እዩ ናይ ትሕትና ምእላይ ኣይኮነ ዋላ ናይ ክብሪ ምእላይ ኣይኮነ ሓደ ሰብ ናይ መወዳእታ ክገብሮ ዝኽእል ነገር ክገብሮ ከምዘይክእል እንድሕር ዳ ፈሊጡ ኩሉ ነገር ሪኣቶ ዋላ እዛ ናይ 22 መይ ናብ 31 ጥቅምቲ ተሰጊራ ዘላ እዚኣ ንባዕላ ክትፅበያ ምኽኣለት ተስፋታት እንተዝህልዋ ምፅናሕቲ ኮት ስልጣን ናተኸሰባ እውን ግን ንሳ ብሓፈሻ እንታይ እያ ገይራ ካብዛ ሰዓ እዚኣ እንድሓር እታ ናይ መወዳእታ ፓወር ናተይ እታ ሓይሊ ናተይ ኣብ ቂዓ መይትያ ኢላ ኣንቢባታ ልክዕ ከዓ ኣብ ራይት ታይም ወልሓደ ክትገብር ኣብ ዘይትኽእለሉ ደረጃ ኣብ ዘንበበትሉ ምክንያቱ በቲ ሓደ ወገን ኣነ ክሪኦ ከለኹ ውሕሉል ኣገባብ ተጠቒማ ሃዲማ ወፅያ ክብሉ ዝኽእል ብከምዚኣ ወፅያ ናይ መወዳእታ ዓልፅበት ስለ ዝበፅሕ ቴሬዛማይ ተቐባልነት ኣብቲ ባይቶ ናይ ብሪጣንያ ስለ ዝፀዓነት ናይ መወዳእታ ዓልፅበት ከዓ ስልጣን ክትሓድግ ተገዲዳ ማለት እዩ ሕራይ ፅቡቕ ድሕሪኣ ኣብ ግዜ ስልጣና ከየብቅዐት ካብ መዝነታ ምስ ወረደት ቴሬዛ ሜይ ናብ ስልጣን ዝመፀ ቦሪስ ጆንሰን እዩ ናይዚ ፖለቲከኛ እዚ መርገፂ ከመይ እዩ እንታይ መርገፂ ሒዙ እዩ መፅኡ ኣብዚ ሕጂ መሪሕነት ዘለዎ እዋን ብዓብላል ድምፂ ተዓዊቱ ብርግፅ ስለዚ እንታይ እቲ ናቱ መምፅኢ ወይ ከዓ እቲ ሒዝዎ ዘሎ መርገፂ እንታይ እዩ ኣብ ክልተ ክንሪኦ ንኽእል ኢና ቶም ሃርድላይነርስ ኣለዉ ቶም ካልኦት ከዓ ልኡማዊ ዝኾነ መርገፅታት ክወስዱ ዝፀንሑ ኣብዚ መስርሕ እዚ ማለት እዩ ናይ ቴሬዛ ሜይ እቲ ብዲል ወይ ከዓ ብስምምዕ ካብ ኤውሮጳዊ ሕብረት ንምእላይ ክትክተሎ ዝፀንሐት ኣገባባት ኣይዓወታን እቲ ባርጌን ከግብራ ዝኽእል ብምሉእ ነጥብታት ኣውፅያቶ ያዋ ምክንያቱ ኣብቲ ናይ ፖለቲካል ዲክላሬሽን ወይ ድማ ዋይት ፔፐር ዝበሃል ዘውፅአቶ ፅሑፋት ብምሉኡ ነቲ ከእምን ኣይከኣለን ነቲ ባይቶ ናይ ቦሪስ ጆንሰን ተርእናዮ ሂዝ ፎሬን ሚኒስተር ኮይኑ ወይ ከዓ እቲ ሚኒስተር ጉዳያት ወፃኢ ብምዃኑ ምስ ዝተፈላለየ ሃገራት ነቲ ብሬግዚት ዝበሃል ኣሉታዊ ዝኾነ ሳዕብየን ከምፅእ ከምዘይክእል ብሪጣንያ ርእሳ ክኢላ ምስ ካልኦት ሃገራት ንግዳዊ ስምምዓት ይኹን ዝተፈላለየ ዋላ ምስጋብ ናይ ፀጥታ ስምምዓት ክትካይድ ዋላ ሓደ ዝፅግማ ከምዘየለ ንኸእምን ክፅዕር ፀንሐ ውልቀ ሰብ እዩ ድሕሪ ምእላይ ቴሬዛ ሜይ ድማ ከም ውሁብ ክትወስዶ ትኽእል ኢኻ ንሱ ብስልጣን ክመፅእ ትሱ ክጥቀመሉ ዝኽእል ክሳዕ ዝተናውሐ ወይ ድማ ክሳዕ ኦክቶበር 2019 ስጋብ ብስምምዕ ካብኡ ንኽትወፅእ ማለት እዩ ወይ ኣብቲ ናይ ዩሮፒያን ኢኮኖሚክ ኤርያ ወይ ብኸምኡ ተሰማሚዓ ኣብቲ ናይ ሲንግል ማርኬት ትሬድ ወይ ከዓ ኣብቲ ናይ ካስተም ዩኒየን ኣብኡ ተረባሒት ኮይና ኣባልነታዊ ሒሳ ካብኡ ብስምምዕ ክትወፅእ ዝሕግዝ እዩ እንተዘይኮይኑ ግን ካብቶም ሃርድላይነርስ ዝተባህሉ ወይ ከዓ ንዕኡ ካብ መጀመርያ ክብገዝ ከሎ ነቲ ናይ ብሬግዚት ዘበገሱ ውልቀ ሰባት
بحيلي سلازخونه دما ولا ون كي تسمعوا كاب أوروبا حبرت كوت يخلي كم زبل كتأمت تخليها كابون حروت يوم كنت خلنا كلتي إن أوروبا حبرت وكتين إسرائيل شو عتنا هاجرات كم حدا حبرت عباي بريت أنا دما كم حنت هاجر كلتي بزنا World Trade Organization ممرحي بقو تماكلهم تزلهم زندنا خصلو يقولوا مالتي خمسين حراي ناي مودات حتى لاتنا بريطانيا موداتو كاب أوروبا أو حبرت كتوت ديا دحروت يا خا نايت حبرت قبر مرسي انتاي كوني دحري موصا كاب تقندي بريطانياويان نتم حدا شنخ ناي بريطانياويان زسكفهم زلو ጉዳዩ እንደገና خلاي ግዜ ተመሊሳ ከተአቱ ስለ ዘይትኽእል ናብቲ ሕብረት ከዓ ነዚ ሁሉ አጣሚርኩም እንታይ ክትብሉ ትኽእሉ መዘከር ክሳብ ሕጂ ካብ ሰነ 2016 ሒዙ ካብቲ ብሪጣንያ ካብ ኤውሮጳ ሕብረት ክትወፅእ ኣለዋ ካብ ዝብል ጎስካስ ክሳብ ዝተኻየደሉ ቀምሽ ኣዴሓን ኮለኒ እዩ ፀኒሑት ናይ ብሪጣንያ ካይዳ ስለዚ እዚ ሓድሽ መፅኢ ደሎ ጆሪስ ጆንሰን ቀዳማይ ሚኒስተር እንኮላይ እንታይ ዝብል ዘሎ ነቲ ናይ ተሬሳ ሜይ መርገፂ ሃርድ ብሬግዚት ይዝኽተል ማለት እዩ ብዘይ ዝኾነ ስምምዕ ብሬግዚት ክትወፅእ ኣለዋ ማለት እዩ ሕጂ እንታይ ገይሩ which is ኣወርሓ ኣብ ዘይመልእ ግዜ ቀዳማይ ሚኒስተር ኮይኑ ካብ ዝተመርፀሉ ምስ ቀዳማይ ሚኒስተር ናይ ጃፓን ሽንዞ ኣቤ ተዘራሪቡ ብዛዕባ ዘለዎ ትሬድ ኣብዚ 2-3 መዓልቲ ምስ ናይ ኣሜሪካ ጆን ቦልተን ናብ ብሪጣንያ ምብፃሕ ኣካይዱ እንታይ ዝብል መብፃዕ ሱኻ ሂብዎ ኣሎ ማለት እዩ እንታይ ዝብል ተስፋ ማለት እዩ ኣሜሪካስ ምስ ዓዲ እንግሊዝ ሓደ ነፃ ዝኾነ ፍሪ ትሬድ ማለት እዩ ነፃ ንግዲ ከተካይድ እያ ዝብል ካልእ እንኮላይ ኣብዚ ናይ ሳውዝ ኢስት ኤሽያን ኢኮኖሚክ ኮሚኒቲ ዝበሃል ኣብኡ ንባዕሉ እንኮላይ ተሳቲፉ እዩ እንደገና ኣብ ሰሙን ኣብ ዘይመልእ ግዜ ኣብ ስልጣን ናብ ዝመፀሉ ናብ ስኮትላንድ ዌልስ ናብ ሰሜን ኣየርላንድ እንኮላይ መብፃሕ ኣካይዱ ማለት እዩ ግን ኣብቲ መብፃሕ ዘካይደሉ ኣብቲ ናቱ ሃገር ማለት እዩ ካብ ዝተፈላለዩ ህዝቢ ዓብ ተቃውሞ የገጢሞ ብፍላይ ኣብ ስኮትላንድ ናብቲ ወግዓዊ መቐመጢ ናይቲ ኣብ መንበሪ ቤት ናይቲ ቀዳመይቲ ሚኒስተር ምስከደ በቲ ዝኣተወ ኣፍ ደገ ክወፅእ ኣይከኣለን ህዝቢ ስለ ዝተቃውሞ ብድሕሪት ትማዕፆ ወፂኡ ማለት እዩ ስለዚ ማዕረ ክንዲ እንተ ደኣ ተቃውሞ ጋጢሞ እቲ ዝብሎ ዘሎ መደብሲ ከተግብሮን ዘይከተግብሮን ኣብ ምልክት ሕቶ እዩ እንታይ ዝብል ደሎ ሕጂ እታ ናይ ሰሜን ኣየርላንድ እንድያ ተዛርብ ደላ እታ ባክስቶፕ ትበሃል መደብ ማለት እዩ እሱ እንታይ ድብል ደሎ ድሕሪ ብሪጣንያ ካብ ዓዲ እንግሊዝ ምውፃእስ እቲ ናይ ሰሜን ኣየርላንድ ምፅናሕ ምስ ናይ ኤውሮጳዊ ሕብረት ስምምዕ ምግባራሲ እዚ አንዲሞክራቲክ ወይ ከዓ ዲሞክራሲያዊ ኣይኮነን እዩ ዝብል ደሎ ማለት እዩ ስለዚ ግን እንታይ ድብል ደሎ ልክዕ 31 ጥቅምቲ 2019 ወይ ኣብኣ ወይ ከዓ ቅድሚ 31 ጥቅምቲ ዘሎ ክትወፅእ ያብል ኣሎ እዚ ግን ማልሲ ከምቲ ናይ ቴሬሳ ሜይ ዝነበረ ቀምሽ ኣዴሓን ኮለኒ ክኸውን ይኽእል እዩ ምክንያቱ ዓብ ተቃውሞ ይገጢሞ ደሎ እንታይ ግን ንሱ ዝብል ደሎ ነቲ ተቃውሞ ብምንታይ ክሽፉና ይድፍትን ደሎ ናይ 360 ሚልዮን ዶላር መብፃዕ ኣትሎም ኣሎ ንስኮትላንድ ንዌልስ ንሰሜን ኣየርላንድ ማለት እዩ ካልእ ኣብቲ ናይ ናሽናል ሄልት ሰርቪስ ዝበሃል እንኮላይ ኣብ ናይ ጥዕና ናይ 1.8 ቢልዮን ፓውንድ መብፃዕ ሂቦም ኣሎ ማለት እዩ ዝኾነ ዓይነት ወርልድ ክላስ ዘለዎ ናይ ዝኾነ ናይ ሆስፒታል ናይ ሕክምናስ ክበኩም የብል ኣሎ እንታይ ሕጂ እሱ ዝገብር ደሎ ነቲ ናቱ መርገፅስ ንኽድግፍ ወይ ከዓ ነቶም ህዝቢ ንኽእምን ማለት እዩ ስለዚ እዚ ክረአየ ቀሲልካ ማለት እዩ ናይ ብሓቂ ብዘገርም ዋሕዚ ኢኹም ሓበሬታኹም ትንታነኹም ክትህቡና ፀኒሕኩም ግዜ ተዘይድርተና ነይሩ ብዙሕ ክንዛረብ ምኽኣልና ነርና ግን ኣብ ካልእ ኣጋጣሚ ድማ መፂና ነቲ ተሪፍና ዘሎ ኣርእስትታት ክንዝትየሉ ስለ ዝኾንና ኣብዚ ክንዛዝም ኢና ደጊመ ብስም ተኸታተልቲ ኣመስግነኩም ዝኽበርኩም ተዓዘብቲ ንሕጂ ኣዳይናዮ ዝነበርና ትሕዝቶ ኣብዚ ዛዚምና ኣሎና ኣብዚ ናይ ካልኣይ እብረ ወይ ከዓ ኣብዚ ናይ ዜና ትንታነ ኣርእስቲ ምሳና ዝፀንሑ ኣባላት ሚኒስትሪ ጉዳያት ወፃኢ ኮይኖም ሓበን ተኽለ ዘምኬር ገብረ ክርስቶስ ከምኡ እውን መዘክር ሃብተ እዮም ኣብ ዝመፅእ ሰሙን ብካልእ ትሕዝቶ ክንራኸብ ኢና ድሓን ቀኒ እዩ